ሳሊ፣ ልብ ወለድ ዛንታ። ደራሲ ቢንያም ፍስሃጽዮን። ተራኺ ሚካኤል ብርሃነ። ኣብ ህድሞና ነባሪት። ነጻ ኾንኪ ዘይትስሕቒ? እንታይ ኢኺ ፍሽኽ ክትብሊ ከለኺ ኣፍኪ ብኢድኪ ትሽፍኒ? ሓተታ። ሳሌም ሳሕቲ ፍሽኽ ኣብ ትብለሉ እዋን ተቐላጢፋ ኣፋ ክትከድን እያ ትረአ። ክትስሕቕ እንከላ ኣስናና ክረአ ድሌት የብላን። ስሩዓት ኣስናና እንተስ ኣብ ተዓዛቢ ሓጎስ ከይፈጥራ፣ እንተስ ብኻልእ ምኽንያት ክረኣያ ኣይትደልን እያ። ኣብ ኩሉ ምንቅስቓሳ ብሰንኪ ምሒር ጭንቀት ንነብሳ ናጽነት ሓሪማታ እያ። ወይለ፣ ድላየ! መልሳ ነጸረትሉ። ተዛራቢት እኳ እንተዘይኮነት፣ እንተ ሓሪቓ ግን ትም ኣይትብልን እያ። ስሩዓት ኣስናን ስለ ዘለዋኺ ብርሃን ክርኢ ኣፍቅድለን። እንታይ ገደሰኪ፣ ሰባት ካብ ዝስከፍዎ ንላዕሊ ትስከፊ። ንነብስኻ ናጽነት ምኽላእ ሓጢኣት እዩ። ትኸዱ ዲኹም ኣይትኸዱን? ደድሕሪ ዘረባኣ ብድድ ኢላ ተስአት። ሓሳባ እንተዘይኣተግቢራ ናይ መጨረሻ ስዕረት ዝወረዳ ኮይኑ ይስምዓ። እዚ ዘይበላዕክዮ ፒሳ ዝረኣዩ ሰባት ዓያሹ ኢሎም ክጸርፉና እዮም። በላ መሓሪ ብዋዛ። ሚናብን ሳሌምን ብሓባር ኣብ ዝነበሩሉ ምሸት፣ ስምረትን ዕምባባን ብኣጋጣሚ ኣብ ከተማ ተራኸባ። እታ ወረ ክትብርብርን ጉዳያ ገዲፋ ብሰብ ከተዕልል ደስ ዝብላ ዕምባባ ድማ፣ እቲ ኣጋጣሚ ገጻ ከም ተብርህ ገበራ። ከመይ ኣምሲኺ ስምረት? ክምስምስ እናበለት ኣስናና ንምርኢት ኣቃልዓቶም። እቶም ገዘፍቲ ኣስናና ዋላ ከይሰሓቐት ንባዕሎም ዝስሕቑ እዮም ዝመስሉ። እንኳዕ ተራኸብና ብምባል ሓጎሳ ክትገልጽ ተሰምዐት። ከመይ ዕምባባ? ስምረት ምቕሉል ሰላምታ ኣቕረበት። ባህሪ ናይ ዕምባባ ትፈልጦ ኣይኮነትን። ስለዚ ዝኾነ ናይ ስግኣት ስምዒት ኣይነበራን። ናበይ ገጽኪ ኢኺ? ሓተተት፣ ከተዕልላ ተስፋ እናሕደረት። ንገዛ ኸይድ ኣለኹ፣ በለት ስምረት፣ ኣውቶቡስ ከይትመጻ ኣዒንታ ናብ ጽርግያ እናቋመተት። ንኣኽርያ እተብጽሓ ቁጽሪ 8 ኣውቶቡስ ትጽበ ነበረት። ሳሌም ኣቐዲማ ወጺኣ ትኸውን እያ። ቀልጢፋ ናብቲ ዝደለየቶ ርእስቲ ሰገረት። ጉዳያ ገዲፋ ድማ ምእንቲ ከተውሪ ንስምረት ኣውቶቡስ ከተጻብያ ጀመረት። ሕሉፍ ናይ ወረ ወልፊ ኣለዋ። እዛ ጓል ፍቕሪ ሒዝዋ ከይከውን እኳ ስክፍታ ኣሕዲረ። መሓዛኣ ከም ዘሕሰበታ ዝን ክትብል ተራእየት። ሳሌም ጎራሕ እያ፣ በለት ስምረት፣ ስግኣት ናይ ዕምባባ ካብ ባዶ ከም ዝብገስ እናኣንፈተት። ኣይትበልኒ፣ ተቓውሞ ኣስመዐት። ጓልን ፈለማ ፍቕርን እንተተራኺቦም ዝበዝሕ እዋን ናብ ህጉም እዮም ዝኣትዉ። ሳሌም መሓዛይ ከምዚ ሕጂ ዘላቶ ኣይነበረትን። ንስኺ እውን ኣስተብሂልክላ ትኾኒ ኢኺ። ልባ ምስዚ ወዲ እያ ዘላ። ክትሓብእ ስለ ትደሊ እያ እምበር ብፍቕሪ ተሳዒራ እያ። ኣዒንታ ኣብ ልዕሊ ስምረት ተኸለቶም። ንልቢ ዘሸብር ኣጠማምታ እዩ ዘለዋ። ከምኡ ምዃኖም ግና ትፈልጥ ኣይትመስልን። ስምረት ኣቓልቦኣ ክትቅይር ተገደደት። ኣማስያ ዘይትፈልጥ ንስድራኣ ከተሻቕል ጀሚራ ኣላ። እዚ ኣፍቂርዋ ዘሎ ወዲ ድማ ካብዞም ጸሓፍቲ ኢና ዝብሉ ሓደ እዩ። ጸሓፊ ድማ ዝህበካ ዛንታ እምበር ዝቕበለካ ልቢ የብሉን። ስለዚ ከም መሳርሕትኺ መጠን ካብዚ ወዲ ከተገላግልያ ዝከኣለካ ክትገብሪ ኣለኪ። ስድራኣ እንተፈሊጦም ከጥፍእዋ እዮም። ኣቦይ ተስፋየሱስ ኣዝዮም ሓያል ሰብኣይ እዮም። እቶም ገዛውቲ ኣቦይ ጠሮንጎሎ ኢሎም እዮም ዝጽውዕዎም። በቲ ስግንጢር ጠባዮም እምበር ብኻልእ ኣይኮነን። ስምረት እቲ ዘረባ ደንጽይዋ ዕንድ ኢላ ነበረት። እታ ከም ለባምን ብዝኾነ ዘይትታለልን ትሓስባ መሳርሕታ፣ በታ ትቐርባ መሓዛኣ ዝወሃባ ዝነበረ ገምጋም፣ ምሕዝነት ኣዋልድ ስማዊ ምዃኑ ኣነጺሩላ እዩ። ሳሌም ዘዋጽኣ ትፈልጥ ዓባይ ጓል እያ። ርእይቶኣ ገለጸት። ዋላ ፍቕሪ እንተዘይፈተነት ማዕረ ክንድኡ ትግራሕ ኣይብልን'የ ብምባል እምነታ ገለጸት። ኣብ መንጎኡ ግና ንኽልቲኤን ትገላግል ኣውቶቡስ መጺኣ ስምረት ንቤታ ተዓዝረት። ሰለስቲኦም እቶም ብሓባር ዘምሰዩ መንእሰያት ካብ ፒሰርያ ናፖሊ ወጺኦም ናብ ጽርግያ ተጸንበሩ። መሬት ጸልሚቱ ብምንባሩ ናይ ጎደና መብራህቲ ንጸሓይ ተኪኡ በሪሁ ነበረ። ሳሌም ኢዳ ጠሚራ ኣብ ሓሳብ ከም ዝኣተወት ፈዘዝ እናበለት ንቕድሚኣ ትንኖ ነበረት። ከም ማይ ዝሃረማ ጨቖይት ተጨቢጣ እያ ትጓዓዝ። ነብሳ ፈቲሓ ብኹርዓት ክትከይድ ንዓ ዘይከኣል ብርቂ ነገር እዩ። ሰብ ኣብ ዘለዎ ጎደና ነብሳ እንተጨቢጣ ካብ ዓይኒ ሰብ ትኽወል ይመስላ። ርእሰ ተኣማንነት ዘይብላ፣ ዓይኒ ሰብ ከም ኲናት ተወርዊሩ ዘውድቓ ኮይኑ እናተሰምዓ ብስግኣት ትልሎ። ብፍላይ ጎደና ሓርነት ክትረግጽ እንከላ ነብሰ ስጋኣ እዩ ዝግፈፍ። እቲ ጎደና ከም ኩሉ ሰብ ንዓኣ እውን ዝብጽሓ ኮይኑ ይስምዓን። እኩብ ሰብ ኣይፈቱን እየ ዝብል ባዕላ በእምሮኣ ዝፈጠረቶ ሰንኮፍ ኣተሓሳስባ ሰብ ኣብ ዝበዝሖ ጎደና ከም ዘይትዛወር ገይርዋ እዩ። እንታይ ኮንኪ ዝን ትብሊ ኣለኺ? ሚናብ ብስግኣት ጠሚቱ ምናታ ብምጭባጥ ብሕሹኽታ ሓተታ። ኣይትሓዘኒ፣ ኢድካ ኣውርዶ። ኩሉ ሰብ ግልብጥ ኢሉ ናብኣ ዘድሃበ ክትመስል ግርጭ ኢላ ገንሓቶ። ኣብ ቅድሚ ሰብ ነብሳ ክትንከፍ ጭራሽ ድሌት የብላን። ሚናብ ከም ኣፍቃሪቱ እናሓሰበ እንተተንኪፍዋ ህድእ ኢላ ክትረዳዳእ ዓቕሚ የብላን። ክብራ እምበር ናይ ሚናብ ስምዒት ይጎዳእ ኣይጎዳእ ዝዓጣ ኣይኮነን። እንታይ ኢኺ ኩሉ ግዜ ከምኡ ትብሊ? ኢደይ ኣእሻኽ ዓምጢሩ ድዩ ዝሕዘኪ ዘሎ? ምስ ቢሮ ዝውዕላ ኣእዳወይ ዝዋጋእ መርፍእ የብለንን። በላ ኣብ ቅድሚ ዓርኩ ስለ ዝነቐፈቶ ብተግባራ እናሓረቐ። ኣብ ቅድሚ ሰብ ኣይትሓዘኒ ኢለካ እንዴ? ኣቐዲማ ዝሃበቶ መጠንቀቕታ እናዘኻኸረት ከም ሰራቒ ቁሊሕሊሕ ብምባል መለሰትሉ። ኣብ መጸበያ ኣውቶቡስ ካቴድራል ምስ በጽሑ፣ መሓሪ ንኽልቲኦም ፍቑራት ዕድል ንምሃብ ፍንትት ኢሉ ቆመ። ክድውለልኪ እየ፣ በለ ሚናብ ምስ ተፈለየቶ ዝስምዖ ናፍቖት እናተሓሳሰቦ። ኣብ ቴሌፎን ጽቡቕ ዕላል እዮም ዝለዋወጡ። ጸዋግ ገጻ ስለ ዘይረአ እውን ሕጉስቲ ኮይና እያ ትስምዖ። ድምጻ ከምቲ ሙዚቃ ዝፈጥሮ ጣዕመ ዜማ ፍሉይ ቃና ኣለዎ። ካብ ብኣካል ብቴሌፎን ዘስሓቓ ይበዝሕ። ንሳ እውን ህድኣት ዝተሓወሶ ናይ ቴሌፎን ቃላታ ንጹርን ብሩህን ምዃኑ ትግንዘብ እያ። ምኽንያቱ ብቴሌፎን ጸቕጢ የብላን። ሚናብ ካብ ካልእ ናይ ስምዒት ህዋሳታ ዝያዳ ዘመስግኖ ብቴሌፎን ዝሰምዖ ልሳና እዩ። ክኸይድ በሉ። ኢዳ ቀዲማ ናብ መሓሪ ዘርግሓቶ። መሓሪ እትመጽእ ኣውቶቡስ ስለ ዘይረኣየ ቅድሚ ምጭባጡ ኣቑባሕብሐ። ሳሌም ብምንታይ ክትጓዓዝ ከይደ ከም ዝበለቶ ኣይተረድኦን። ብታክሲ ክኸይድ እየ በለት። ምቕባሕባሕ መሓሪ መበገሲኡ ተረዲእዋ። መሓሪ ብኣርምሞ ጠመታ። ታክሲ ኣመልኪቱ ዝተዛረቦ ዘረባ ኣሕሚምዋ ነቲ ስጉምቲ ከም ዝወሰደቶ ፈለጠ። ስግንጢር ጠባያ እናገረሞ ድማ ካብ ጸጉሪ ርእሳ ክሳብ ጽፍሪ እግራ ጠመታ። የፍቅረኪ እየ በላ ሚናብ ፈዚዙ እናጠመተ። ክምስ ኢላቶ ትም በለት። ብጌጋ እውን ይኹን ከም ተፍቅሮ ዝሓበረቶ እዋን የብላን። ንሱ ኣብ ልዕሊኡ ዘለዎ ፍቕሪ ግልጽልጽ ኣቢሉ እናነገራ፣ ንሳ ግን ካብ ምስማዕ ሓሊፋ እትህቦ ዓጸፌታ የለን። ከይደ ከይደ እናበለት ክትስዕሞ ቀረበቶ። ሚናብ ሓቒፉ ሰዓማ። ሓቢሮም ኣብ ዘምስይሉ እዋን ኣብ መጨረሻ እትድብሶ እታ ዘልመዳ ናይ ምፍናው ስዕመታ እያ። ቅድሚኡ ኣብ ዘሎ ዕላል ፍቕሪ ብሰንኪ ሕማቕ ባህሪ ሳሌም መቐረት የብሉን። ሳሌም ታክሲ ተሰቒላ ንቤታ ተዓዝረት። ፍቕሪ ናተይ ከምቶም ናይ ረጋቢት ኣይኮነን። ምንባሕ ዝበዝሖ ናይ ኣኻልብ ከይከውን ኣጠራጢሩኒ ኣሎ። ሳሌም እንታይ ከም ዘሐጉሳ ክፈልጥ ኣይከኣልኩን። ኣብ ነፍሲ ወከፍ ንራኸበሉ ኣጋጣሚ እንትርፎ ነገር ዝዕድሙ ዕላላት ካልእ ኣይሰምዓላን። ፍቕሪ ከምዚ እንተኾይኑ ተሓኒቑ ክመውት ኣለዎ። ምስ ሳሌም ክላለ እንከለኹ ዝነበረኒ ናይ ፍቕሪ ህንጡይነት ሎሚ ኣብ ውሽጠይ ዘሎ ኮይኑ ኣይስምዓንን። እዛ ጽብቕተይ እንታይ ኮይና እያ ልበይ ንምንባብ ትጽገም ዘላ ኣይርድኣንን። ንልባ ክከናኸንን ክሕሉን ዋርድያ ለይቲ ዘይተቖጸርኩ ይብልን እየ። ግና ካልእ ኣማራጺ የብለይን። ፍቕሪ ሳሌም ንስምዒተይ ስዒሩ ኣብ ልበይ ኲናት ከፊቱ እዩ። ብዝኣተዎ ስለ ዘይፈልጦ ድማ ዳግማይ ከውጽኦ ዓቕሚ የብለይን። ስለዚ እቲ ባርዕ ተናኺሱ ኣብቲ ዝበጽሖ ክሳብ ዝበጽሕ ትም ኢለ እየ ክርእዮ። ምኽንያቱ ስዑር ናይ ፍቕሪ እየ። ፍቕሪ ዝሰዓሮ ጅግና ክኸውን ኣይክእልን እዩ። ጥቅምቲ ዕምባባታት ከም ጌጽ ዝነግሰሉ ወቕቲ እዩ። መሬት ከም ስልምቲ መርዓት ግርማ ሞጎስ ተጎናጺፍዎ ይረአ። ዝተፈላለየ ሕብሪ ዝወነኑ ገልገለ መስቀል ቅድሚ ምጋሽና ረኣዩና ዝብሉ ክመስሉ፣ ከም ጽቡቕ ቁኖ ዝተቖነነት መርዓት ኣራእሶም ነስነስ የብሉ። ወርሒ ጥቅምቲ ወርሒ ዕምባባ እዩ። ትማሊ ገዛ መጺኤኪ ነይረ፣ በለት ዕምባባ ኣዒንታ ኣብ ልዕሊ መሓዝኣ ጸሚዳ። ኣብቲ ሳሌም ትሰርሓሉ ፌራሜንታ ኣትያ ካብ ተራጥጥ ገለ ደቓይቕ ሓሊፉ ነበረ። ከምቲ ትብሎ ዝነበረት ንሳሌም ኣብ ገዝኣ ከይዳ ኣይረኸበታን። እወ፣ ቁሩብ ኣምስየ ይኸውን እየ፣ በለት ሳሌም እቲ ሓቂ ክትነግራ ድያ ትም ክትብል እናወስወሰት። መሓዛኣ ምስ ሚናብ ፍቕሪ ምጅማራ ከም ዘይትፈትወላ ፈሊጣ ነበረት። ግና ምስጢር ኮይኑ ዝነብር ጉዳይ ከም ዘየለ ድማ ግምት ኣለዋ። ስለዚ ብኸመይ መንገዲ ከም ትነግራ ክትሓስብ ጀመረት። ምስ ሚናብ ሻሂ ክንሰቲ ከይተፈለጠና መስዩ፣ በለት ናይ መሓዛኣ ስምዒት ከተስተውዕል ቀው ኢላ እናጠመተት። ዕምባባ ዝኾነ ግብረ መልሲ ከይሃበት ከም ዘስደመማ ከናፍራ ረምጠጠት። ሻሂ ክትሰትዩ ጀሚርኩም ዲኹም? ከም ዘይፈለጠት ካብ ክሳድ ንላዕሊ ሓተተት። ክግንፍላ ዝደለየ ናይ ቅንኢ ስምዒት ክትቆጻጸር እናፈተነት እያ ግርህና ዘይብሉ ሕቶ ኣቕሪባ። ንእለት ክትገልጾ ዘይትኽእል ሕርቃን ኣብ ውሽጣ ተገላበጠ። ካብታ ዕለት እቲኣ ሳሌም መሓዛኣ ንዓኣ ኣፋንያ ኣብ ቦታኣ ንሚናብ ዘእተወት ኮይኑ ይስምዓ ነበረ። እወ ጀሚርና። ካብኡ ይትሕለፍ ብምባል መለሰትላ። መሓዛኣ ኣሽሙር ትዛረብ ምንባራ ተረዲእዋ እዩ። ገሪሙኒ፣ በለት ካብ ሓቂ ዝረሓቐ ክምስታ እናረኣየት። እንታይ ደኣ ገሪሙኪ? እትህባ መልሲ ዘይጠፍኣ ሳሌም መሓዛኣ ትብላ ክትሰምዕ ተጸበየት። ከመይ ዘይገርመኒ ሳሌም? ኣዒንታ ኣፍጠጠቶ። እተን ደቀቕቲ ኣዒንታ ኣብ ሰፈረን ኮይነን ቀባሕባሕ ኣብዝሓ። ሕርቃን እናንጸባረቐት እያ ትዛረብ ነይራ። ሳሌም ዘሕርቕ ነገር ከም ዝፈጸመት ሕርር ኩምትር ኢላ ነበረት። በቲ ዘረባ ዘይኮነ ግና በቲ ናይ መሓዛኣ ስጉምቲ እያ ትበሳጮ ነይራ። ትማል ትማል እንታይ ዲኺ ትብልና ነይርኪ? እንታይ ኢለ? ቅጭ መጻ። ዋ ሳሌም! ጨደረት። ንመሓዛኣ ከም ሓሳዊት ጥራይ ዘይኮነት ክንዮኡ ከይዳ ክትድህላ ኣንቀደት። ዓቕማ ካብኡ ዝሓልፍ ኣይኮነን። እንተኾይኑላ ዝምድና ሚናብን ሳሌምን ናብቲ ዝነበሮ ክትመልሶ ትደሊ እያ። እንተኾነ ልቢ መሓዛኣ ካብ ፍቕሪ ሚናብ ክትሓጽባ ትኽእል ኣይኮነትን። ትማሊ ትብልዮ ነበርኪ ከመይ ጌርኪ ትርስዕዮ? ገጽ እዚ ወዲ ክርኢ ከም ዘይትደልዪ ትሕብርኒ ዶ ኣይነበርክን? ሕጂ ደኣ እንታይ ተረኺቡ ከም ሰፍኢ ግልብጥ ትብሊ? እሞ ኩሉ ግዜ ጸሊኤዮ ክቕጽል ኣለኒ ማለትኪ ድዩ? በለት ሳሌም ዝመጣጠን ግብረ መልሲ ስለ ዘይነበራ እናተሰከፈት። ናይ መሓዛኣ ዘረባ ብሕፍረት ኣብ ጽፍራ ክትኣቱ ገዲድዋ እዩ። ብፍቕሪ ዝተሳዕረትን ኢዳ ዝሃበትን ኮይኑ ይስምዓ ነበረ። ሰብ ንቓሉ እንተመሰለ እዩ ጽቡቕ ክብል ስለ ዝደለኹ እምበር ጽልእዮን ፍተውዮን ኣይወጸንን ብምባል ዘረባኣ ክትጥምዝዝ ፈተነት። ብድሕሪኡ ዝበለቶ ከም ዘሕፈራ ደኒና ዝም በለት። ደሓር ድማ ካብ ዝደነነቶ ቀንዐት። ክትጸልእዮ ትኽእሊ ኣይመስለንን። ኣብ ልቢ ዝኣተወ ሰብ ቀልጢፉ ዝጽላእ ኣይኮነን። ሓጨጨት። መሓዛኣ ፍቕሪ ከም ዝተታሕዘት ብትምክሕቲ ትእምተላ ነበረት። ሳሌም በደል ከም ዝፈጸመት ዝኾነ ግብረ መልሲ ከይሃበት ትም በለት። እዚ ኩሉ ቁንዕናኻስ ኣብዛ ጸዋግ ጓል ኣውዲቑካ? ኩለን ዘን ኣዋልድ ከምዚኣ እንተኾይነን ዋላ ሓደ ዝምርዖ ወዲ የለን። ኣብቲ ዝተቋጸርሉ ቦታ ምስ ተራኸቡ መሓሪ ናይ ዕላሉ ፈላሚት ሰብ ሳሌም ኮነት። ትማሊ ታክሲ ተሰቒልኪ ትፈልጥን ኢኺ ዝበልክዋ መሲልዋ ድዩ ብታክሲ ኸይዳ? ሚናብ ሓወይ ከይትኹር እምበር እዛ ጓል እዚኣ ንቁም ነገር ክትኮነካ ኣይትኽእልን እያ። ኣብ ተዋስኦ ምስ ትነብር ሰብ ኣብ ጋህዲ ዓለም ኮይንካ ክትሰማማዕ ኣይትኽእልን ኢኻ። ነብሰ ምትሓት እኳ እዩ ዘሳቕያ ዘሎ። ኣነ ብገርሄ ታክሲ ልዒለ ተዛሪበ እምበር ዓቕማ ትሑት ምዃኑ ንምዝኽኻር ኣይኮነን። ዋይ፣ ከመይ ጌርካ ከም ትጻወራ ዘለኻ ይገርመኒ ኣሎ። እዚኣ ኣይኮነን ኣፍቃሪትካ ክትከውን፣ ተጋጊኻ ቴሌፎን እትድውለላ ክትከውን ኣይትምነያን። ከመይ ገይሮም ኣብ ዱኳን ኮፍ ከም ዘብልዋ ኣይርድኣንን። ጸዋግ ገጻ ብዙሓት ዓማዊል ኣጥፊኡሎም ክኸውን እዩ ብምባል ኣንጸርጸረ። እንታይ እሞ ክገብር እየ? ጸገም ከም ዘለዎ ኣይርድኣኒ እዩ። ክትኮኖ እትደልን እቲ ሓቀኛ ህይወታን ከም ሰማይን መሬትን ዝተረሓሓቐ እዩ። ጠምያ እንከላ ከም ዝጸገበት መሲላ ትቐርበካ። ሕጂ ክወጽእ ከለኹ እየ በሊዐ ዝብል ቃል መውጽኢ ኣፋ እዩ። ኣብ ልዕለይ እምነት ዝበሃል የብላን። መቓብር ኮይና እያ ትቐርበኒ። እቲ ንሳ ክትሓብኦ ትፍትን ንዓይ ከም ዘይውክለኒ ኣይትፈልጥን እያ ብምባል ክርትም ኢሉ ሰሓቐ። ሳሌምን ሕሉፍ ተግባራታን ዝተራእዮን ክመስል ርእሱ ነቕነቐ። ሓደ ነገር እንድየ ዘኪረ። ዝጀመሮ ሰሓቕ ክሳብ ዝውድእ ንኻልኢታት ምስ ስምዒቱ ጸንሐ። ብቐዳማይ ተታሒዝና ናብ ባንክ ንኸደልካ። ኣብ ኣፍ ደገ ምስ በጻሕና ወረቐት መንነት ትሕተት እሞ ረሲዐዮ ትብል። ዕድሚኣ ክትሓብኣለይ ስለ ትደሊ ስለምንታይ ከምኡ ከም ዝበለት ኣይጠፍኣንን። ስለምንታይ ባዕላ ብዝፈጠረቶ ጭንቀት ክትሕምብስ ከም ዝመረጸት ግና ወትሩ ይገርመኒ። ታሴራኣ ከም ዝረስዓቶ ከመይ ጌርካ ኣረጋጊጽካ? ንጽባሒቱ ሕጂ ኸ ታሴራ ከምጺኽዮ ዶ ኢለ ሓታ። ሽዑ እውን ከም ዝረስዓቶ እያ ሓቢራትኒ። ካልእ መዓልቲ እውን እታ ሕቶ ንምርግጋጽ ደጊመላ። ሽዑ እውን ሓድሽ ምኽኒት እምበር ንሓቅነታ ዝገልጽ መልሲ ኣይነበራን። ዕድሜኻ ክትሓብእ ምድላይ ናይ ኩለን ኣዋልድ ጸገም እዩ። ጓል ንዘለኣለም ምስጢር ትገብሮ ጉዳይ ዕድሜኣ እዩ ዝብል ዘረባ ኣሎ። ብፍላይ ዘይተመርዓወት ጓል ዕድሜኣ ከተልዕለላ እውን ኣይትፈቱን እያ። ንሕና ኢና ነዚ ክንርድኣለን ዘለና። ናይ ሳሌም ግና ካልኣ የብሉን በለ መሓሪ። ናይ ነብሳ ጸላኢት እያ። ብዙሓት ናይ ነብሶም ጸላእቲ ከም ዘለዉ ትፈልጥ ዲኻ? ጠመቶ። ግና ኣዝየ እየ ዘፍቅራ። ምእንቲ ፍቕሪ ክብል ሕድገት ክገብር ግቡእ እዩ። ጠባያ ብልክዕ ንማንም ሰብ ንጹር ኣይኮነን። እተን ትዛረበን ሒደት ቃላት ኣብ ክሳድ ጸኒሐን ዝሓንቃ እየን። ምስ ግዜ ግና ክትልወጥ እያ ዝብል ተስፋ ኣለኒ በለ ሚናብ ከይተሓለለ ንግዜ ክጽበ ምዃኑ ብዝሕብር ቃና። እዚኣ ትልወጥ ኣይኮነትን። ፍቕሪ ማለት ሓደ ኣካል ምዃን ማለት እዩ። ድሌታትካን ድሌት መጻምድትኻን ኣወሃሂድካ ክትጓዓዝ እንተኽኢልካ እዩ ጥዕና ዘለዎ ፍቕሪ ከም ዝሃነጽካ ዝፍለጥ። ሳሌም እኳ ናታ ስምዒት ጥራይ እያ ትሕሉ። ብመሸፈኒ ናይ ፍቕሪ ጥራይ እያ ቀሪባትካ ዘላ። ከም መቓብር ፈቓቕ ዘይብላ ኮይና እያ ትስምዓኒ። ከይትፈልጣ ከም ደቂ ሕድርትና ትኾነልካ ኣላ። ንስኻ ድማ እቲ ክበሃል ዝግብኦ ትብላ የለኻን። ምእንቲ ፍቕሪ ኢልካ ሕድገት ምግባርካ ዝድገፍ እኳ እንተኾነ፣ ምእንቲ ህይወት ክትነብር ከም ዝግባእካ ግና ፍለጥ። እቲ ሓቀኛ ኣፍቃሪ ኣብ ኣዒንትኻ ዘሎ ቁልዒ ክነግረካ ድፍረት ዘለዎ እዩ። ኩሉ ባህርያታ እናፈለጥካዮ ሸለል ትብላ ከም ዘለኻ ክትነግራ ኣለካ። ኣንታ መሓሪ ክትኩሪ እንድያ። ስግኣቱ ገለጸ። ፍቕርና ከም ሓላዊ መሸላ ወንጭፍ ሒዘ ንበይነይ እየ ዝሕልዎ ዘለኹ። ሓደ መዓልቲ ዝገበረቶ ከዕልለካ። ክሳብ ሕጂ ስለ ዘይነገርኩኻ ይቕሬታ ግበረለይ። ከም ክዝክር ዝደለየ ኣብ ሓሳብ ኣተወ። ሳሌም። ኣቶ ተስፋየሱስ ጓሎም ካብ ስራሕ ምስ ኣተወት ገጾም ኣሲሮም ተዳመጹ። ተሪር ዘረባ ክዛረቡ ተበጊሶም ከም ዝነበሩ እቲ ኣብ ገጾም ዝነበረ ጽውግታ መስከረ። ኣብ ስራሕ ቀጻሊ ምምሳይ ፈጺሙ ይርድኣኒ የለን በሉ ርእሶም እናነቕነቑ። መዓስ ኣምስየ ድየ? እታ ንፍርሓታ ብዝገልጽ ቃና ግብረ መልሲ ዝሃበት ሳሌም፣ እታ ምሸት ቀልጢፋ ከም ዝኣተወት ንምሕባር ክሳዳ መዘዘት። ናይ ሎሚ ኣይኮነን ዘዛርበኒ ዘሎ። ኣዒንቶም ኣፍጠጡ። ኣይኮነን ረኺቦም፣ ከይረኸቡ እውን ከም ንህቢ ሕኒን ዝብሉ እዮም። ኣነ ጸብጺበ እየ ዝዛረብ። ካብ ዝተቐመጡሉ ብድድ በሉ። ዝኣኽሎም ዝተዛረቡ ይመስሉ። እቲ ዘረባ ናይ ፈለማ ናይ ምምሳይ መጠንቀቕታ ዘመሓላልፍ መልእኽቲ ዝሓዘለ ነበረ። ብድሕሪኡ ካልእ ዘረባ ከይወሰኹ ናብ ዓራቶም ብምኻድ ተገንበዉ።